እዙይ ድምጽ ራዲዮ ኤረናዩ ዕለታዊ ዜና መንግስቲ ኤርትራ ኣብ ልዕሊ ዜጋታቱ ዝፍጽሞ ዘሎ ግፍዕን ኢሰብኣዊ ተሓሓዛን ብዘይ ወላ ሓንቲ ለውጢ ከም ዘለዎ ይቕጽል ኣሎ ክብል ቆንስል ሰብኣዊ መሰላት ውድብ ሕቡራት ሃገራት ገሊጹ። እቲ ቆንስል ብዓርቢ 4 መጋቢት መበል 49 ስሩዕ ዋዕልኡ ኣብ ዘካየደሉ እዋን እዩ ንኩነታት ኤርትራን ስሪላንካን ብዝምልከት ዘትዩ። ፍሉይ ልኡኽ ቆንስል ሰብኣዊ መሰላት ኣብ ኤርትራ መሐመድ ዓብዱል ሰላም ባቢከር ኣብ ዘቕረቦ ኣፈናዊ ጸብጻብ መንግስቲ ኤርትራ ምእሳር ውልቀ ሰባት ብዘይክስን መስርሕ ፍርድን ምስዋር ንእሱራት ንሰብኣዊ ክብሪ ብዝትንክፋት ተሓዛ መቕጻዕ ዝርከቦም ግፍዕታት ብሰፊሑ የካይድ ከም ዘሎ ቃሊዑ። ንሱ ብተወሳኺ ገደብ ዘይብሉ ሃገራዊ ኣገልግሎት ሓደ ካብቲ ቀንዲ መሳርሒታት ምግሃስ መሰላት ኮይኑሎ ኢሉ። ግዱን ናይ ጉልበት ስራሕ፣ ከቢድ መቕጻዕቲ፣ ጾታዊ ዓመፅ ዝኣመሰሉ ገበናት ኣብ ትሕቲ ሃገራዊ ኣገልግሎት ተጠርኒፎም ኣብ ልዕሊ ዝርከቡ መንእስያት ዝውቱር ምዃኑ ብርሂቡ። ቆንስል ሰብኣዊ መሰላት ኣብ ልዕሊ መንግስቲ ኤርትራ ጸቕጢ ክገብር ኣብ ኤርትራ ግቡእ መስርሕ ፍርዲ ክካየድን ስርዓተ ሕጊ ክሰፍንን ከኣ ብፍላይ ኣብ ልዕሊ ሚኒስትሪ ፍትሒ ኤርትራ ዘተኮረ ጸቕጥታት ክግበር ጸዊዑ። መንግስቲ ኤርትራ ከም ወትሩ ንኹሉ እቲ ዝቐረበ ጸብጻብ ፖለቲካዊ ድፍኢት ኣለዎ ብምባል ከም ዘይቅበሎ ብመገዲ ወኪሉ ቢሉ ኣብቲ ዋዕላ ኣፍሊጡ። ሱዳን ሓደ ካብቲ ምስ ኢትዮጵያ ዘራኽባ ዶባት ኣብ ዝኸፈተትሉ 2 መዓልታት ድሒሩ ኣብቲ መተሓላለፊ ጽኑዕ ሓለዋ ክካየድ መጠንቀቕታ መሓላሊፋ። ሱዳን ንመስመር ጋላባት ብዕለት 2 መጋቢት ንንግዲ ክፉት ጌራቶ። እንተኾነ ኣብ ውሽጢ 2 መዓልታት 26 ደቂ ኣንስትዮ ዝርከብኦም ልዕሊ 50 ስደተኛታት ካብ ኢትዮጵያ ስለ ዝኣተውዋ ምስቶም ስደተኛታት ዝተመሳሰሉ ኣባላት ሓይልታት ትግራይ ከይህሉ ንምቁፅጻር ብምባልያ ነዚ ትእዛዝ ኣመሓላሊፋ። ብመሰረት መንግስታውያን ማዕከናት ዜና ሱዳን ዝህቦ ዘለዋ ሓበሬታ መስመር ጋላባት ምስ ተኸፍተ ህዝብን ናይ ንግዲ ቑሑን ክመሓላለፍ ምስ ምጅማሩ ካብ ኣኽሱም ዝተበገሱ ምዃኖም ዝተገልጹ ስደተኛታት ብብዝሒ ክሰግሩ ከም ዝጀመሩ ኣመልኪተን። ኣካየድቲ ስራሕ ናይቲ ኣብቲ ዶብ ንስደተኛታት ዝቕበልን መሰረታዊ ኣገልግሎት ዝህብን ማዓስከር ኣብ ዝህብዎ ቃል ነቶም ካብ ኢትዮጵያ ዝሰግሩ ውልቀ ሰባት ኣብ እዋን ምምዝጋብ ጽኑዕ መርመራ ክካየደሎምን ኣባላት ሓይልታት ትግራይ ዘይምዃኖም ከረጋግጹን ካብቲ ግዜያዊ መንግስቲ ትእዛዝ ከም ዝወሃቦም ኣፍሊጦም። ሓላፊ ምዕቆብ ስደተኛታት ገዳርፍ ኣልፋትሕ መሐመድ መጋዳም ብወገኑ ብዝሃቦ ቃል ካብ ዞባታት ኣምሓራን ትግራይን ናይ ኢትዮጵያ ብዝሒ ዘለዎም ስደተኛታት ክቕበሉ ከም ዝጸንሑ ኣፍሊጡ። እዚ ብዕለት 2 መጋቢት ዝተኸፍተ ዶብ ኩናት ኣብ መንጎ ፌደራላዊ መንግስቲ ኢትዮጵያን ሓይልታት ትግራይ ናብ ዝካየደሉ ዝነበረ እዋን እዩ ከም ዝዕጾ ተገይሩ። ኣብቲ እዋንቲ መንግስቲ ኢትዮጵያ ሱዳን ንሕወሓት ትሕግዛላ ዝብል ክስታት ብተረጋጋሚ የቕርብ ነይሩ እዩ። ሰበስልጣን ሱዳን ኣብ መወዳእታ እዚ ጋላባት ዝተባህለ ዶብ መተሓላለፊ መስመር ክፉት ኮይኑ እንተቐጺሉ ካብ ኢትዮጵያ ንዝውሕዙ ሓተቲ ዕቑባ ሓላፍነት ክወስደሎም ንተጸዋዒ ስደተኛታት ውድብ ሕቡራት ሃገራት ጻውዒት ገይሩ ከም ዘሎ ኣፍሊጡ። ወታደራዊ ቆንስል ሱዳን ሩስያ ኣብ ቀይሕ ባሕሪ ማዓስከር ክትከፍት ተቃውሞ ከም ዘይብሉ ምግላጹ ኣብ ሰበስልጣን ኣሜሪካ ቁጥዐ ፈጢሩ። ምክትል ኣቦ ወንበርቲ ቆንስል ሌተናል ጀነራል መሐመድ ሓምዳን ዳግሎ ምስ መንግስታዊ ቴሌቪዥን ሃገሩ ብዘካየዶ ቃለ መጠይቕ ፖርት ሱዳን ን25 ዓመታት ብሓይሊ ባሕሪ ሩስያ ክመሓደር ዘኽእል ኣብ 2020 ዝተኻየደ ዝርርብ ኣብ ግብሪ ክውዕል ድሌት ከም ዘለዎ ገሊጹ። እቲ ጀነራል ንረብሓ ሱዳን ክሳብ ዝኾነት ሃገር ኣብ ማያትና ወተሃደራውን ንግዳውን ንጥፈታት ከተካይድ ጸገም የብልናን ክብል እዩ ብዛዕባ ዑደቱ ናብ ሩስያ መልኪቱ ኣብ ዝገበሮ ቃለ መጠይቕ ገሊጹ። ኣዛዚ ናይቲ ኣብ ጅቡቲ ዝርከብ ወተሃደራዊ ማዓስከር ኣሜሪካ ሜጀር ጀነራል ዊልያም ዛና ነዚ ብዝምልከት ኣብ ዝሃቦ ምላሽ ካብ ህላወ ሰራዊት ሩስያ ዝርከብ እወታዊ ረብሓ ኣብ ታሪኻ ይረኣናን ስለዚ ኸኣ ምህናፅ ሓይሊ ባሕሪ ሩስያ ብማያት ሱዳን የስጋኣናዩ ብምባል ንውሳኔ ወተሃደራዊ ቆንስል ሱዳን ነቒፉ። ሩስያ ብሃገራት ኣፍሪቃ ጽልዋ ንምዕባይ ዋግነር ግሩፕ ብዝተባህለ ብፓራሚሊታሪ ዝቖመ ናይ ውልቂ ትካል ኣቢላ ወተሃደራውን ስልያውን ንጥፈታት ተካይዳላ ክብሉ እዮም ሰበስልጣን ኣሜሪካ ዝወቕሱ። ሱዳን ናይ መሰጋግር መንግስቲ ድሕሪ ምስራታ ኣሜሪካ ካብ መዝገብ መወልቲ ሽበራውያን ሰሪዛታ ኣብ ልዕሊ ኣንቢራቶ ዝነበረት ማዕቀብ ከኣ ኣልዒላ። ኣምሳያ ናይዚ ሱዳን ምስ ሩስያ ኣትያቶ ዝነበረት ውዕል ሰሪዛቶ ድሕሪ ምጽናሕ
ወታደራዊ ጉጅለ ብዕልዋ ስልጣን መስሓዘዩ ሕጂ እቲ ውዕል ክቕጽል ዝበሃል ዘሎ ክቡራት ሰማዕትና ዜና ብዝተፈጺሙሎ ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ